ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣብ እዋን ፆታዊ ርክብ ቀልጢፍኩም ትውድኡ ደቂ ተባዕትዮ ነዚ ፀገም ንምፍታሕ ኢልኩም ቫይማክስ ቪያግራ ከምኡ እውን ካልኦት መድሓኒታት ትወስዱ ኣለኹም ኢኹም። ኮይኑ ግና ብዛዕባ እዞም መድሓኒታት ክትፈልጥዎም ዘለኩም ጎዳኢ ጎኒ ክሕብረልኩም እየ። እስካብ ናይ መደበይ ፍፃመ ሓቢርኩም ፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳር ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሕትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ነዚ ኢለ ናብ መደበይ ክምለስ። ቪያግራ ወይ ከዓ ብሳይንሳዊ መፀዋዒ ሽሙ ሲንደናፊል ዝበሃል መድሓኒት ንኢሬክታል ዲስፋንክሽን ወይ ከዓ ኣብ እዋን ፆታዊ ርክብ ንዘጋጥም ናይ ፆታዊ ርክብ ስንፈት ተባሂሉ ዝስራሕ መድሓኒት እዩ። ኮይኑ ግና ንቪያግራ ብብዙሕ መጠን ምውሳድ ናብ ናይ ሞት ሓደጋ ከብፅሐኩም ይኽእል እዩ። ስፔሻሊ ኣብ ሓደ መዓልቲ ብልዑል መጠን እንተወሲድናዮ ክቀትለና ይኽእል እዩ። ስለዝኾነ ክትወስዱ ዘለኩም መጠን ክትፈልጡ ኣለኩም። ኣብዚ መደበይ እውን ክሕብረልኩም እየ። ፈለማ ቪያግራ ከመይ እዩ ዝሰርሕ ዝብል ነገር ክንርኢ። ኣብ መትለኹም ከባቢ ዘለው ነርቭታት ክነቃቅሑ ከለው ናይ መትሎ ኢሬክት ምግባር ወይ ከዓ ደው ምባል የጋጥም እዩ። በዚ ድማ ኣብ መትለኹም ብዘለው ቅርፂ ሲሊንደር ብዘለዎም ናይ ስፖንጀል ክፍልታት ብዘለው ጭዋዳታት ኮርፖራ ካቫርኖሳ ብምባል ዝፍለጡ ጭዋዳታት ፍትሕ ይብሉ እዮም። ሽዑ ድማ ደም ናብ ውሽጢ ንክኣቱ ይኽእል እዩ። እዚ ድማ መትሎ ደው ንክብል ዝገብር እዩ። ኣብ ኢሬክታል ዲስፋንክሽን ወይ ከዓ ኣብ ናይ ፆታዊ ርክብ ስንፈት ግዜ ነርቭታትኩም ምስ ሓንጎልኩም ኣይረዳድኡን። እዚ ድማ ደም ናብ ኮርፖራ ካቫርኖሳ ብልክዕ ኣይፈስስን ማለት እዩ። ቪያግራ ድማ ንብለድ ሴላት ፍትሕ የብል እዩ። እዚ ድማ ደም ናብ መትለኹም ንክፈስስ ይገብር እዩ። እዚ ማለት ናይ ደምና ምዝውዋር የቕልጥፎ እዩ ማለት እዩ። በዚ ምክንያት ድማ መትሎ ደው ንክብልን ንውሕ ንዝበለ ግዜ ንክፀንሕን ይገብር እዩ። ነዚ ምስ ረኣና ድማ ቪያግራ ስራሕ ንምጅማር ክንደየናይ ግዜ ይወስደሉ ዝብል ነገር ክንርኢ። ቪያግራ ምስ ወሰድኩም ካብ 30 እስካብ 60 ደቂቕ ውሽጢ ምስራሕ ይጅምር እዩ። ኮይኑ ግና ኣብ ሓደ ሰባት እስካብ 2 ሰዓት ዝወስደሉ ኣጋጣሚታት ኣሎ። ቪያግራ ንበይኑ ኣይሰርሕን። ቪያግራ ንክሰርሕ ሕዚ እውን ናብ ናይ ፆታዊ ርክብ ስምዒት ክትኣትወለኩም ማለት እዩ። ክትዝናነዩን ማቻ ክስምዐኩም እንከሎን ቪያግራ ቀልጢፉ ንክሰርሕ ዝሕግዞ እዩ። ኣብዝሓ ሰባት ስለ ቪያግራ ዝተጋገየ ኣረኣያ ኣለኩም። ቪያግራ እንተወሲደ ዋላ እኳ ናይ ፆታዊ ርክብ ስምዒት ኣይሃለወኒ መትሎይ ደው ክብል እዩ ዝብል ዝተጋገየ ኣረኣያ ዘለኩም ሰባት ከም ዘለኹም ይፍለጥ እዩ። ኮይኑ ግና ዝተጋገየ ኣረኣያ እዚ ቪያግራ ምስ ወሰድኩም ሓንጎልኩም ብዛዕባ ፆታዊ ርክብ ክሓስብ እንተዘይደልዩ ናብታ ጓል ኣንስተይቲ ቅርብ ኢልኩም ርክብ ክትጅምሩ እንተዘይደሊኹምን እንተዘይሞኪርኩምን መትለኹም ደው ይብልን ማለት እዩ። ስለዝኾነ ቪያግራ ወሲድኩም ንሓንጎልኩም ንፆታዊ ርክብ እንተዳሊኹምን ናብአን ቅርብ ኢልኩም ርክብ ንምጅማር እንተዘይሞኪርኩም ቪያግራ ክሰርሕ ከምዘይኽእል ክትፈልጡ ኣለኩም። ቀፂልና ድማ ቪያግራ ንክንደይ ግዜ ክፀንሕ ከም ዝኽእል ክንርኢ። ኣቨሬጅ ክንርኢ ከለና ቪያግራ ስርሑ እንዳቀነሰ እስካብ ዝኸይድ ካብ 2 እስካብ 3 ሰዓት ክፀንሕ ይኽእል እዩ። ከከም ናይ መድሓኒቱ መጠንን ከም ናይ ሰውነትና ሜታቦሊዝም ብተወሳኺ እውን ብካልኦት ደጋዊ ፋክተራት ቪያግራ እስካብ 5 ሰዓት ክፀንሕ ዝኽእለሉ ዕድል እውን ኣሎ እዩ። ናብቲ በዝሒ ክንኣቱን ከለና 25 ሚሊግራም እዩ እቲ ዝነኣሰ ምስቲ ልዑል መጠን ዘለዎ ማለት እውን ምስ 100 ሚሊግራም ማዕረ ፃንሒተ የብሉን። ኮይኑ ግና ልዑል መጠን ምውሳድ ኣይምከርን ምስ ጥዕናኹም ዘይስማዕማዕ ክኸውን ስለ ዝኽእል እዩ። እቲ ካሊእ እንሪኦ ፋክተር ድማ ዕድመ እዩ። ዕድመ እንዳወስኸ ብዝኸደ ቁፅሪ ናይ ሜታቦሊዝም ቅልጣፈ እንዳቀነሰ ይኸይድ እዩ። ስለዝኾነ ናይ ቪያግራ ፃንሒት ሓደ ብትወስድዎ መጠን እቲ ካልኣይ ድማ ብዘለኩም ዕድመ ፃንሒቱ ክፈላለ ይኽእል እዩ። እቲ ሳልሳይ እንሪኦ ፋክተር ድማ ኣመጋግባኹም እዩ። ብዝሕ ዝበለ ቅብኣትን ብዙሕ ምግብን ቅድሚ ቪያግራ ምውሳድኩም እንተበሊዕኹም ቀልጢፉ ንኸይሰርሕ ይገብር እዩ። ብተወሳኺ እውን ኣልኮል ምስታይ፣ ሽጋራ ምትካኽ ሕዚ ዘለኩም ናይ ጥዕናዊ ኮንዲሽን ኣብቲ ናይ ቪያግራ ፃንሒት
ተጽዕኖ ከሕድር ዝኽእል እዩ። ስለ ዝኾነ ካብ ሰብ ናብ ሰብ ቪያግራ ዘለዎ ጻንሒት ከም ዝፈላለ ክትፈልጡ ኣለኩም። እነዘን ነገራት ምስ ረኣና ክትወስድዎ ዘለኩም ጥንቃቐታት ክንርኢ። ኣብ ውሽጢ 24 ሰዓት ካብ 100 ሚሊግራም ንላዕሊ መጠን ቪያግራ ብፍጹም ክትወስዱ የብልኩምን። ካብ 100 ሚሊግራም ንላዕሊ መጠን ቪያግራ እንተወሲድኩም ኣብ ሰውነትኩም ዘጋጥም ሓደገኛ ነገር ኣሎ። እዚ ድማ እስካብ ሞት ከብጽሐኩም ይኽእል እዩ። ልዑል ዝኾነ ናይ ርእሲ ሕማም፣ ናይ ድፊት ደም መቕናስ ከስዕበልኩም ይኽእል እዩ። ናብ ዓርስኩም ምስሓት እውን ከብጽሐኩም ይኽእል እዩ። ብተወሳኺ እውን ፕሪኣፕሲን ከስዕበልኩም ይኽእል እዩ። ፕሪኣፕሲን ማለት ልዕሊ 4 ሰዓት ዝጸንሕ ዘሳቒ ናይ መትሎ ደው ምባል እዩ። ስለ ዝኾነ ልዕሊ 100 ሚሊግራም ኣብ ውሽጢ 24 ሰዓት እንተወሲድኩም ሓደ ሞት፣ ካልኣይ ድማ ዓርስኻ ምስሓት፣ ሳልሳይ ድማ ዘሳቒ ናይ መትሎ ደው ምባል ከስዕበልኩም ይኽእል እዩ። ስለ ዝኾነ ብጣዕሚ ከቢድ ምዃኑ ብምፍላጥ በጃኹም ልዕሊ 100 ሚሊግራም ኣብ ውሽጢ 24 ሰዓት ክትወስዱ የብልኩምን። ዶክተር ካብ ዝፈቐደልኩም መጠን ንላዕሊ ክትወስዱ የብልኩምን። ኣብዝሓ ግዜ ተመራጽነት ዘለዎ እስካብ 50 ሚሊግራም ጥራሕ እንተወሲድኩም ይምረጽ። ሓደ ዝተጋገዩ ኣረኣያታት እውን ኣለዉ ብዛዕባ ቪያግራ። ኣብዝሓ ሰባት መኻን ይገብር እዩ ዝብሉ ኣለዉ እዮም። ኮይኑ ግና እዚ ካብ ሓቂ ዝረሓቐ እዩ። ኮይኑ ግና ሓደ ሕማም ንኣብነት ናይ ጨጓራ ቁስሊ እንተሃሊኩም ዶክተር ኣማኺርኩም ኢኹም ንቪያግራ ክትወስዱ ዘለኩም። ነዚ ኢለ ናይ ልምዓንቲ መደበይ በዚ ክዛዝም። ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክትተባብዑናን ስድራ ክትኮኑናን ብኽብሪ ሓትት። መደብና ናብ ብዙሓት ሰባት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይተኹም ብኮሜንት ሴክሽን ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣነየለይ።